በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መንፈሳዊ ግጥሚ ጽንዓት ዓድለኒ ካብ ባሕሪ ናይ ሓጢአት ፍጹም ወፂአ ካብቲ ንዓመታት ንልበይ ዝገዘአ ብመርከብ ንስሐ ናብ ቤትካ መጽየ ኩሉ ገዲፈዮ ነገራት ናይ ርክሰት ተሓፂበልኹ ብንስሐ ካብ ሓጢአት ጽንዓት ዓድለኒ ኣምላኽ ኩሉ ፍጥረት ጽንዓት ዓድለኒ ኣምላኽ ኩሉ ፍጥረት ካብ ጓይላ ዳንኬራ ናይ ሰይጣን ምርምር መሪፀየ ኣነ ንስምካ ክዝምር ጽንዓት ዓድለኒ ኣብ ቤትካ ክነብር ጽንዓት ዓድለኒ ኣብ ቤትካ ክነብር ኣብ ክንዲ ትዕቢት ክለብስ ትሕትና ዘውትር ከብፅሕ ንስምካ ምስገና ጽንዓት ዓድለኒ ዘስተውዕል ልቦና ጽንዓት ዓድለኒ ዘስተውዕል ልቦና ክቡር ደምካ ክሰቲ ስጋኻ ክምገብ ኣብ ቤትካ ክነብር ብዘይገለ መንቅብ ጽንዓት ዓድለኒ ኣእሙረይ ከይስለብ ጽንዓት ዓድለኒ ኣእሙረይ ከይስለብ ውዕለታት መስቀልካ ዘኪረ ክነብዕ ብናይ ዓለም ገጺ ልበይ ልበይ ንኸይስድዕ ጽንዓት ዓድለኒ መታን ክብርትዕ ጽንዓት ዓድለኒ መታን ክብርትዕ ኣብ ምድራዊት ቤትካ ክኸውን ኣገልጋሊ ከየታለኒ ሰይጣን መታለሊ ጽንዓት ዓድለኒ ከም ኣባ ጳውሊ ንኹሉ ሽግራት ክኸውን ከኣሊ 30 60 100 ከፍሪ ብርሃን ክጓናጸፍ ናይ ሰማያት ግብሪ ጽንዓት ዓድለኒ ናይ ኩሉ ፈጣሪ ጽንዓት ዓድለኒ ናይ ኩሉ ፈጣሪ ወስብሐት ለእግዚኣብሔር።